እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ ምህዞን ሰንዓን ዘተኮረ ክኸውን እዩ። ጋሻና ሓደ ካብ ኤርትራውያን ሰናዕቲ እዩ። መስዑድ መሓመድ ስራጅ ከኣ እዩ ዝበሃል። መስዑድ ኣብ ዝተፈላለየ ንጥፈታት ናይ ምምሃዝ፣ ናይ ምምሕያሽ፣ ናይ ምጽጋን ኣብ በበይኑ ዓይነት ክእለታት ዝዋሳእ እዩ። ብዘይካዚ ድማ ኣብ ዝሓለፈ ዓመታት ኣዝያ ኣገዳሲትን ኣብ ዕለታዊ ህይወት ጽልዋ ዘለዋ መጎጎ ምሂዙ ነይሩ። እዛ መጎጎ እዚኣ ናይ ገዛእ ርእሳ ፍሉይነት ኣለዋ። ባዕላ ትኻስስ፣ ባዕላ ትስንክት፣ ባዕላ ተውጽእ፣ ፍልይ ዝበለት እያ። ዝርዝር ሓበሬታ ካብኡ ክንረኽቦ ኢና። ብዘይካዚ ድማ ካብ ግዜ ንእስነቱ ኣትሒዙ ነዚ ዓውዲ እዚ ብዝተፈላለየ መልክዓት ክሰርሓሉ ጸኒሑ እዩ። ምክትታልኩም ብምዕዳም ብቐጥታ ናብ መደብና ክንሰግር ኢና። ኣዝየ የመስግነካ መስዑድ። ኣራይ፣ የቐንየለይ። ከም ዝፍለጥ ምህዞ ካብ ሕጽረታት እዩ ዝብገስ፣ ወይ ድማ ኣደ ምንጪ ፈጠራ ግድላት እዩ ዝብል ኣሎ እንድዩ። ስለዚ ቀዳመይቲ ሕቶይ ነዛ ኣገዳሲ ዝኾነት ኣብ ዕለታዊ ህይወትና እውን ወሳኒ ተራ ዘለዋ ናይ መጎጎ ስለ ትኸውን፣ እዛ ዘመናዊት መጎጎ ስለምንታይ ነዚ ሓሳብ ኣበጊስካዮ? ዕላማኻ ከ እንታይ ነይሩ? የቐንየለይ። ኣነ ነዚ ሓሳብ እዚ ከበግሶ ከለኹ መጀመርያ ኣብ ኩሉ ህይወተይ ከባቢየይ እንዳተዓዘብኩ እየ ዝኸይድ። ኣብ ከባቢየይ ኣለዉ ዝብሎም ነገራት ከኣኒ ንፍታሕ ክገብረሎም እየ ዝሓስብ ማለት እዩ። ከም መቐጸልታ ናይዚኣ ከኣ እዛ መጎጎ እዚኣ ኣብ 2013 እዩ። ሰባት ዓይነ ስውራን እየን ክልተ ብሓንሳብ ኮይነን ብዛዕባ መጎጎ ክዛረባ፣ ጸገም ከም ዘለወን ክዛረባ ሰሚዐን ማለት እዩ። እዛ ሓሳብ እዚኣ ወሲደ ከኣ ኣብ ተግባር ንኸውዕላ ብዙሕ ነገራት ገይረ። ኣብ 2014 ኣኺላ ከም ዘላ፣ ክርከብኣ ከም ዘለዋ እውን ሓቢረየን ነይረ ማለት እዩ። ኣብቲ ግዜ እቲ ግን ንሳተን ብመንገዲ ሓማደኤ ክንወስዳ ኢና ዝብል ሓሳብ ስለ ዝነበረን ተዳናጉያ፣ ኣነ ከኣ ናብ ካልእ መገሻ ስለ ዝኸድኩ ኣቋሪጸያ ጸኒሐ ማለት እዩ። ሕራይ፣ እቲ ሓሳብ እዚኣ ካብ ኣበገሰትካ፣ እቲ ንድፊ ከመይ ጌርካ ኣውጺኻዮ፣ እቲ ንምትዕርራዩ፣ እቲ ስእሊ ከመይ ኢሉ እቲ ዝርዝር ናይቲ ዛንታ ቀጺሉ? እቲ ዝርዝር እንድሕር ደኣ ኮይኑ፣ መጀመርያ ኖርማል መጎጎ እየ ሰሪሐ። እታ ኖርማል መጎጎ ምስ ሰራሕኩ ከኣ ኣብ ልዕሊኣ ማሽን ትኻስስ ገረላ ማለት እዩ። ጸኒሑ ድሕሪ ግዜ እሳ እውን ክቕይራ ስለ ዝነበረኒ ከኣኒ ሓንቲ ባዕላ ተውጽእ ባዕላ ትኻስስ ገረ ጀሚረያ ማለት እዩ። ዳሕራይ እውን እቲ ሓሳብ እንዳወዓለ እንዳሓደረ ዝያዳ እንዳበላሕካ እንዲኻ ትኸይድ። ካብኡ ሓሊፋ ከኣኒ ባዕላ ካሲሳ፣ ባዕላ ሰንኪታ፣ መጉዳ ከፊታ፣ መጉዳ ዓጽያ እንጀራ ከም ተውጽኣልካ ገረ ከኣ ኣዳልየያ ማለት እዩ። ሕጂ ኣብ ሰዓት እዚ ክንሪኣ ከለና ጥራይ ኣብ እንጀራ ካይተሓጸረት ሕምባሻ ድዩ፣ ዳቦ ቆሎ ድዩ፣ ዝተፈላለየ ዓይነት ንገዛ ዝኸውን ወላ ንትካላት ዝኸውን ከም ትሰርሕ ገይረ ከኣ ኩሉ ነገር ኣዳልየያ ማለት እዩ። ዝተጠቐምካሉ ጥረ ነገራት እንታይ ነይሩ? እቲ ንድፊ ኸ እንታይ ይመስል ነይሩ? ምናልባት ሕጂ እንዳማዕበለ እንድዩ ዝኸይድ ዘሎ። እቲ መጀመርያ ዘበገሰካ እቲ ዝጠቐስካዮ፣ ግን ዝተጠቐምካሉ ማቴርያል ወይ ድማ እቲ ጥረ ነገር እንታይ ነይሩ? ብዓቢኡ ኸኣ እቲ ዕላማ እቲ መጀመርያ ንምፍታሕ ኢኻ ኣምጺኻ፣ ድሕሪኡ ግን እንዳማዕበለ ስለ ዝኸደ፣ ነታ ስራሕ ጀሚርካ ክሳብ ትውድኣ ክንደይ ግዜ ወሲዳ? ገርመካ እዩ፣ እቲ ስራሕ ብጣዕሚ ከቢድ እዩ። ንኣብነት ኖርማል ኣብዚ ዓድና ኖርማል ከም ዝስራሕ ቀሊል እዩ ማለት እዩ። ነዚ ስራሕ እዚ ክትሰርሖ ከለኻ ግን ብጣዕሚ ኣህላኺ እዩ። እቲ ዝጥቀመሉ ዝመረጽኮ ኩሉ ዳርጋ ኣለሚንዮም እዩ መብዛሕትኡ። ገለ ነገር ነቲ ቦዲ ጠጠው ኣቢሉ ዝሕዞ ሓጺን ኣለዎ ማለት እዩ። እቲ ካልእ ግን ውሽጣዊ ኹን ገዳማዊ ዋላ እታ መጎጎ ንብላ ዘለና ንባዕላ ብኣለሚንዮም ከም ትሰርሕ እየ ገይረያ ማለት እዩ። ሕጂ ኣብዚ ኣብ መንጎ እቲ ኣለሚንየምን ኤሌክትሪክን ዘሎ ጸገማት ንምውህሃድ ብዙሕ ጸገማት የሕሊፈ ማለት እዩ። ካልኣይ ካብቲ ኤሌክትሪክ ወጺኻ ከኣኒ ነቲ ምንቅስቃሳት ኣብ ኩሉ ዝግበር ብጣዕሚ ከቢድ እዩ። ሕጂ ሓደ ግዜ እንታይ ኢኻ ትገብር? ትሰርሖ፣ ሰሪሕካ ምስ ወዳእካ ከኣኒ ትሪኦ እሞ ቁሩብ ጉድለታት ትሪኦሉ ማለት እዩ። ከም ብሓድሽ ካልኣይ ግዜ ትፍንጥሖ ማለት እዩ። እቲ ማተርያል ምሳኻ ዝነበረ ገዲፍካ ካልእ ማተርያል ተምጽእ። ሕጂ ኣብቲ ግዜ እንድሕር ርኢናዮ ብጣዕሚ እዩ ነዊሕ ግዜ እዩ ዝወስደልካ። ምስ ተዓወትካ ግን ዳርጋ ከም ዘይደኸምካ ኢኻ ትሓስቦ ማለት እዩ። ኣጠቓላሊ ገምጋም ብዕለት ወይ ድማ ብዓመታት ክንደይ ወሲዳ ኢልካ ትግምት? ወይ ብሰዓታት እውን? ሕጂ ኣጠቓላሊ ብዓመታት ክንሪኦ ከለና ዳርጋ 3 ዓመት ወሲዳ። እዚ ሕጂ ሒዝናዮ ዘለና 6 ወርሒ ከዓኒ ናብዚ ሓድሽ ምዕባለ ንክትበጽሕ ከኣ ዳርጋ ናይ 6 ወርሒ ብኡ ዝወጸ፣ ብኡ መጠን ዝወጸ ወጻኢታት ተሪኢኻዮ ከኣ ብጣዕሚ ከቢድ እዩ። ግን እንድሕር ተዓዊትካሉ ኩሉ ነገር ከም ዘይደከምካ ኢኻ ትሪኦ ደኣ እምበር ብመዓልቲ ዳርጋ 1200 መዓልቲ ወሲዳ ክትከውን ትኽእል እያ ዝብል ግምት ኣለኒ። ግምት ኣለካ። ሕራይ፣ ካብተን ቅድሚ ሕጂ ማለት ኣብ ኤርትራ እቲ ጽቡቕ ነገር ንቆጣቢ ጸዓት ዝምልከት ዝተፈላለየ ፈተነታት ተገይሩ እዩ። መጎጎ ድሓነት ኣብ ግዜ ቃልሲ ትሒዞም ዝጀመርዋ ወይ ድማ ዝጀመራ፣ ብድሕሪኡ እውን ዝተፈላለየ ምስናዕ ወይ ድማ ምሕየሻ እናተገበረሉ ክመጽእ ጸኒሑ። እዛ ናትካ ካብዘን ንጠቕሰን ዘለና ወይ ድማ ካብተን ዝውቱራት ብምንታይ ትፍለ? ብዓቐን፣ ብትሕዝቶ፣ በቀራርባ? ሕጂ ብፍሉይ ብዙሕ ዓይነት እዩ ፍልልይ ዘለወን። ንኣብነት እንድሕር ኣብ ምንታይ ኢና ክንኣቱ፣ ኣብቲ ዝጥቀመሉ ዘለኹ ማተርያል ብመጀመርያ ኩሉ ኣለሚንየም እዩ። እቲ ኣለሚንየም ንምንታይ ተመሪጹ እንድሕር ኢልና፣ እታ መጎጎ ኣብ ምርሳን ግዜ ኣይትወስድንያን፣ ንኸተብስል እውን ግዜ ኣይትወስድንያን። ካብኡ ሓሊፋ ከዓኒ ኣብ ምዕቃብ ኤሌክትሪክ እውን ናታ ግደ ኣለዋ ማለት እዩ። ሕጂ ነዛ ኣለሚንየም እዚኣ ብዝተፈላለየ ምኽንያት ገይረ ኣብ ስራሕ የእትየያ ኣለኹ ማለት እዩ። ካልኣይ እቲ ናይ ምክሳስ መጀመርያ መጉዲ ክትከፍት ኣለዋ፣ ዳሕራይ ክትካስስ እያ። ካሲሳ ምስ ወደአት ከኣ መጉዲ ክትዓጽያ ማለት እዩ። ብድሕሪኡ እውን እንጀራ ከተውጽኣልካ እያ። ሕጂ እዚ ኩሉ 80 ሚእታዊት ኢና ክንብሎ። ንኣብነት ኣብቲ ንሕና ብባህላዊ ንጥቀመሉ እንድሕር ርኢና፣ መጀመርያ መጉዲ ንኸፍት ሓደ ጉልበት እዩ፣ ካልኣይ ንኻስስ ክልተ ጉልበት እዩ፣ ሳልሳይ መጉዲ ክንዓጹ ከለና፣ ራብዓይ ከኣ እንጀራ ክነውጽእ ከለና ማለት እዩ። ድሕሪኡ እውን ምትዋን ኣሎ። ድሕሪኡ እውን ምትዋን ኣሎ። እዚ ኩሉ እዚ ግን ናብዛ ማሽን ሰሪሐያ ዘለኹ ፈጺሙ ኣይትቐርቦን ኢኻ ማለት እዩ። እታ እንጀራ ጥራይ ምቕባል እያ ደላካ እታ ስራሕ ማለት እዩ። ካልኣይ እንድሕር ርኢና እንታይ እዩ፣ ካብዚ እንጀራ ንብሎ ዘለና ሓሊፋ ቅጫ ብቐሊል ነገር ትስንክተልካ። ሕጂ ብክልተ ዓይነት መንገዲ ከኣ ኣብቲ ቅጫ ክትስንክተልካ ትኽእል እያ። ሓደ ሕምባሻ ትጥቀም ተሊኻ ከም ኖርማል ፎርኖ ኮይና ካይገምጠለት ትጥቀመላ ኣለኻ ማለት እዩ። ካልኣይ እውን ከምቲ ባህላዊ ኣዴታት ቅጫ ክግምጥላ እንድሕር ኮይነን እውን ከም ድላየን ገረን እየን ዝሰርሓላ ማለት እዩ። ኣብቲ ካልእ ብልጫ እንድሕር ርኢና ከኣ ኣብ ኤሌክትሪክ ዳርጋ ሎው ኤሌክትሪካል እያ። ካብ 100 ስጋብ 120 ዋት እያ ትኸይድ ማለት እዩ። ሕጂ ብግቡእ 4 ደቂቕ ዝኣክል ኣርሲንካ እንድሕር ተጠቂምካላ ግን ናብ 80 ከተውርዳ እውን ተኽእሎ ኣለካ ማለት እዩ። ሕጂ ኣብቲ ናይ ምቅያር ናይቲ ኤሌክትሪክ ተርኢናዮ እውን ብጣዕሚ ውሒድ እዩ ዘሎ ክንብሎ ኢና። ንኣብነት ዳርጋ ክልተ ቴሌቪዥን ወይ ክልተ ሊትዮ ኣብ ሓደ ገዛ ከም ዝወላዕካ ኢኻ ትጥቀመሉ ዘለና ማለት እዩ። ሳልሳይ እውን እንድሕር ርኢኻዮ፣ ገዛኻ ጸቢብ እንድሕር ደኣ ኮይኑ፣ ዝተፈላለየ ዓይነት ኮይነን ተሰሪሐን ኣለዋ፣ ቀወምትን ተንቀሳቐስትን ማለት እዩ። እተን ቀወምቲ ንብለን ዘለና ሕጂ ብፍሉይ መልክዕ ነቲ ዲዛይን ናይቲ ገዛ ከም ዘየበላሽዋ፣ ወላ ከም ኖርማል ጣውላ እዚ እንታይ ኢና ንብሎ፣ ኣርማድዮ ኮይነን ክሰርሓ ዝኽእላን ማለት እዩ፣ ከረዴንሳ። በቲ ካልእ እንድሕር ርኢኻዮን ከዓኒ መጎጎ ትጥቀመለን ኣለኻ ማለት እዩ። እተን ተንቀሳቐስቲ ንብለን ከዓኒ እተን ኣእጋረን የዕጺፈን ናብ ውሽጠን ስለ ዝሕብኣ መጎጎ ድያ እንታይ ድያ ከኣ ክትሪኣ ኣይትኽእልን፣ ትፈልጣ ኣይትኽእልን ኢኻን ሓንቲ ሲዲ ጥራይ እያ ትመስል ማለት እዩ። ሕጂ ዝተፈላለየ መስርሓት ስለ ዘለዋ ኣብ ግዜ ተርኢናያ እውን ንኣብነት ኣብዘን ዘለዋ ካብ 3 ስጋብ 4 ደቂቕ ዝወስደልና እንድሕር ደኣ ኮይኑ ኣብ ምስንካት፣ ኣብዚኣ ግን ካብ 1 ደቂቕን ስጋብ 1 ደቂቕን ፈረቓን እዩ እንጀራ ተውፅኣልና ማለት እዩ። በዚ ግምት እዚ እንድሕር ርኢናዮ 30 ጣይታ ኣብ ሰዓት ብደይ ስክፍታ ተውፅኣልና። ልዕሊኡ ትኸይድ እንድያ፣ ኣብቲ ኖርማል ክንሪኣ ከለና ግን 30 ጣይታ ኣብ ሰዓት ተውፅኣልና ኣላ ማለት እዩ። ሕጂ ብዙሕ ምምሕያሽ ገረላ ኣለኹ ዝብል ኣነ፣ ምናልባት እቲ ህዝቢ ምስ ረኣያ ከዓ ፈትዋ ክኸውን። ሕራይ። ካልእ ምስኡ ተኣሳሰር ኣብ ምስንካት ምቕርፃፅ ኣሎ፣ ምሕራር እውን ኣሎ። ብዓቢኡ ከዓ እቲ ግዜ እንጂ ኣብዚ እንታይ ኢኻ ጌርካ? እቲ ናትካ መፅናዕቲ እንታይ ነይሩ? እቲ ግዜ ክቁጥብ እንተኢልና ምቁጣብ ብኸመይ ደረጃ? እንተ ደኣ እቲ ከይቅርፅፅን ከይሓርርን ከይደረቐ እውን ከይወፅእን ሲ ኣብዚስ ብኸመይ ኢኻ እቲ መፅናዕቲ ጌርካ? ሕጂ ኣብዚ ዝተፈላለየ ዓይነት ብሒቕ እንዳተጠቀምኩ እየ ነቲ መፅናዕቲ ወሲደዮ። ንኣብነት ሕጂ ጣፍ ደሰክፈካ ኣይኮነን። መሸላ እውን ብፅቡቕ እንድሕር ደኣኒ በኺዑ እውን ደሰክፈካ ኣይኮነን። ኣብ ሓደ ሓደ ግዜ ግን እንታይ ኣሎ፣ ናይ ግዜ ምንዋሕ ድዩ ገለ ድዩ ኣዴታትሲ ይመፀን እዩ ወይ ካልእ ነገር ይኸውን እዩ። ነዚታት ኣብ ግምት የእትየ ከዓ ኣነ ብተፈላለየ ነገር ገረ ፈቲነ እየ። ሕጂ ኣብቲ ናይ ምርሳን ሓደ ዓይነት ክስታይ ስለ ዘለዎ ግዜኡ ሓደ ዓይነት እዩ። 2 ደቂቕ እንድሕር ትውድእ ሂብካያ ኣብ 2 ደቂቕ፣ ኣብ 2 ደቂቕ እያ ተውፅኦ ዘላ ማለት እዩ። ካልእ ኣስታት 10 ሰከንድ ካብቲ ኤሌክትሪክ ንደገ ወፅያ ስለ ዝፀንሕ ከዓ እቲ ኣብ ውሽጣ ረስኒ በዚሑ ዝነበረ ከዓኒ ቁሩብ ጎዲሉ እዩ ዝምለስ ናብኡ ማለት እዩ። ሕጂ ኣብዚ ስክፍታ ብዙሕ የብሉን። ምክንያቱ ከምቲ ተፈተነቶ ካብ 1 ደቂቕ ስጋብ 1 ደቂቕ ፈረቓን ክንብል ከለና ምናልባት ኣብ ርጉድ ዝበለ እንጀራ ስጋብ 2 ደቂቕ ክንህባ ንኽእል ኢና። እሱ ናይ ግዜ ሳሌዳ ስለ ዘለና ምስቲ ሳሌዳ ግዜ እንዳወሃሃድና ክንሰርሓሉ ንኽእል ኢና ማለት እዩ። ሕራይ መስዑድ፣ ምናልባት ኢንጂነር ዝብል ሳጓ ኣለካ። እዚ ኢንጂነር ዝብል ሳጓ ካበይ መፅዩ? ብኸመይ መፅዩ? ኢንጂነር ትብል ሳጓ እኳ ንዓይ ቁሩብ ክብድ ትብለኒ እንድያ፣ ግን ሓደ ሕልፍ ሕልፍ ኢላ ካብ ንእሽተይ ከለኹ ዝፀንሐት እያ። ካልኣይ ከዓኒ ኣብ 2012 ኣብ ዕዳጋ ሓራጅ ዝነበረ ዝተፈላለየ ክፅገን ዝኽእል ነገራት ኣይከውንን ተባሂሉ ተደርብዩ ዝነበረ ኩሉ ኣብ ግቡኡ መሊሰ ኣብ ስራሕ ከም ዝውዕል ስለ ዝገበርኮ፣ ሓደ እታ ቀንዲ ሽም ደውፅኣ ሰለሙን ሃብተ ዝበሃል እዩ። ሕጂ ከዓ ስቲል እታ ሽም ከምኡ እንዳበለት ትቕፅል ኣላ ስጋብ ሕጂ። እንታይ እንታይ ኢኻ ፀጊንካ ኣብኡ ንኣብነት? ሕጂ ኣብኡ ብዙሓት እየን። ንኣብነት ማሽን ሰፈይቲ ነረን፣ ዲናሞታት ነሩ፣ ሓሊፈ እውን ፅገና ናይ መካይን፣ ኦቤል መሳሊ ገለ መሳሊ ይሰርሕ ነረ፣ ዝተፈላለየ ዓይነት እየ ዝሰርሕ ነረ። ካልእ ካብኡ ሓሊፈ እውን ነቶም ኣብኡ ዝሰፍዩ ከማን ምሸታዊ ባድላ ተኾይኑ፣ ጃኬት ተኾይኑ፣ ካልእ ካልእ ዝኾነ ነገር ንሳቶም ዝኸብዶም ከዓ ባዕለይ ቀዲደ የዳልወሎም ነረ ማለት እዩ። ሕጂ ምስ ኩሉ ምስ ረኣዮም እዛ ሽም እዚኣ ኣጠሚቖምኒ። ኩሉ ስለ ትኣቱ። ኣዋ። ሕራይ፣ እቲ ተመክሮኻ ኸ ከመይ ይመስል? ኣየን ድሕሪ ኣየን እዩ እንዳማዕበለ መፂኡ? ሕጂ ተመክሮ ኣነ ብሓፈሻ ብንእሽተይ ከለኹ ዳርጋ ኣብ ኢደ ጥበብ እዩ ነይሩ መብዛሕትኡ ግዜ። እዚ ናይ ስፌት ትብሎ ዘለኹ ካብ 90 ጀሚረ ዘማዕበልክዎ እዩ ማለት እዩ። ብድሕሪኡ ከዓ ከም መምህር ኮይነ ሰሪሐሉ ማለት እዩ። እቲ ሓፈሻዊ ብዛዕባ ንኣብነት ሕጂ ኣብ 2012 ዛራ ኣብቲ ሚኒስትሪ ዕደና ከለኹ ሓንቲ ነፋይት ሰሪሐሎም ነረ። ኮምፕሊት ካይወዳእኳ ከለኹ ግን ኣጋጣሚ ዕርፍቲ ምስ ከድኩ ብድሕረይ እንዳ ዜና ወሪዶም ፈቲኖማ ነሮም። ፅቡቕ ውፅኢት እውን ተረኺብዋ ነሩ ማለት እዩ። ካልእ እውን ካብኡ ሓሊፈ ሓንቲ ናይ ወርቂ ሓፃቢት ኣብ መደብ ዘእተኽዋ ነራ፣ እቶም ሓለፍተይ እውን ተቐቢሎማ ነሮም። ኣጋጣሚ ዝተፈላለየ ምኽንያት ግን ክንቅፅል ኣይከኣልናን ማለት እዩ። ካልእ እውን ኣቐድም ኣቢለ ኣብ በዓል ከረን ሕጂ እንታይ ይገብር ነረ፣ እዚ ላምባዲና 10 ዓይኑ ገለ ምሽ ነሩ። ንዑ እንዳውፃእኩ ፓወር እንዳወሰኩ ብሓንቲ ባትሪ ንኣስታት 2 ወርሒ ካይተሰከፉ ስድራ ቤታት ከዓኒ የብርሁለን ነሮም ማለት እዩ። ሕጂ ብዙሕ ነገራት እየ ዝሰርሕ ነረ። ዝርዝርካ ስለ ዘይውዳእ ግን ደሓን ከም ዝገረደ ክገልጾ። ሕራይ፣ ስለምንታይ ኢኻ ኣብ ምስናዕ ወይ ድማ ምምሕያሽ ተድህብ? ኣነ ኩሉ ግዜ፣ ኣብ ዝኾነ ግዜ እንታይ እዩ፣ ዝኾነ ነገር እንድሕር ተዓዚበያ ክሰርሓ ኣለኒ ዝብል ኣምር ኣለኒ ብነብሰይ ማለት እዩ። እዚ ከዓኒ ካብ ቀደም ካብ ገዛና ዝጸንሐ እዩ። ንኣብነት ኣቦይ እንድሕር ኢልና ብጣዕሚ ሞያ እዩ ዝፈቱ ነሩ። ዳርጋ ደቁ ከዓ ኩላህናስ ናብ ሞያ እዩ ዋፊርና፣ እቶም ደቂ ተባዕትዮ ዝኾንና። ወላ እተን ደቂ ኣንስትዮ እውን ስቲል መሽረፈትን ሰፍእን ገለመለ ዘይትሰርሕ ኣይነበረትን። ሕጂ ኣቦይ እንታይ እዩ ዝብል? ሓንቲ ጓል ክትሓትት ከለኻ፣ ትኣድን ድያ ትፍዕል ድያ ኢሉ እዩ ዝሓትት። ሕጂ እቲ ምውርራስ ዳርጋ እዩ እቲ ናይ ሞያ። ካብ ስድራ ቤት ካብ ስድራ ቤት። ዳሕራይ ከዓ ብንእሽተይ ከለኹ ሓንቲ ትስቆረኒ እንታይ ነራ፣ ሽማይ ስዒድ ድብሎ ነሩ ዓኮይ፣ ካብ 1000 ቅርሺ ዝቡኻ ሓንቲ ሞያ ክምህሩኻ ይበልጽ ዝብል ዘረባ ነርዎ ማለት እዩ። ሕጂ እዚኣ ብንእሽተይ ኣተኲረ ሒዘያ። ብዝኾነ ነገር ከዓ ንሰብ ወላ ተጸጊሙ ክሪኦ ከለኹ እንዳሓለፍኩ ስቕ ኢለ ክሓልፎ ኣይደልን እየ። ነታ ዝሰርሓ ደሎሲ ኢደይ ከንብረላ ኣለኒ። ሕጂ እዚ ካብ ቀደም ከም ልምዲ ድሓዝኮ እየ። ሕጂ ብከምዚ ዓይነት ሰብ ጀሚረ እየ ክብል ኣይክእልን። ሕጂ ንኣብነት እዚ መካኒክ ክመሃር ከለኹ ምስ ደገ ደገ ዝሰርሑ ዝነበሩ ሰባት ምስኦም እንዳሰራሕኩ ጽቡቕ ክእለት ኣጥርየ ማለት እዩ፣ ኣብ ኩለን ዓይነት መካይን ማለት እዩ። ኣብ ፈለኛሞ እውን ከምኡ ጽቡቕ ክእለት ኣጥርየ ማለት እዩ። ኣብቲ ካልእ ጽገና ድዩ ወይ ምህዞ ነገር ከዓኒ ትሁብታ እየ ክብሎ ኣነ፣ ብዙሕ ብልጫታት ኣለኒ እየ ዝብል። ዝተውህቦ እውን ተኣሳሰር እዩ። ኣዎ። ሕራይ፣ እቲ ናትካ ምናልባት ኣብ ኩሉ ምእታው ጥራሕ ደይኮነ፣ ኣብ ኢደ ጥበብ፣ ኣብ ስፌት እውን ባዕሉ እቲ ናይ ማሽናት እውን ከይተረፈ ኢኻ ትዕረየን እተን ሰፈይቲ ክዳን። ምስ ጨርቂ መዓስ ተላሊኻ? እቲ መጀመርያ ዝነበረካ ክእለት ደሓር ናብ ካልእ እውን ስለ ትኣቱ ንሓደ ነኺስካ ኣይቀጸልካን። ግን እንታይ እቲ ፍሉይ ክእለትካ ዝነበረ? ሕጂ ኣብ ጨርቂ ኣብ 1990 ኣቢለ እንደ ጀሚረዮ። ኣብዚ ግዜ እዚ ሕጂ ቤት ትምህርቲ ነሩ ናይ ዓብደልባሰጥ ድብሎ ኣብ ከረን። ኣብኡ ክመሃር ኢለ ኣትየ። ሕጂ ኣስታት ኣርባዕተ መዓልቲ ምርጋጽ ገለመለ ኣርእይኒ እቲ ሰብኣይ ማለት እዩ። ኣብ ሓሙሻይ መዓልቲ ከምዚኣ እቀድድ ኣለኹ እሞ ንዓ ርኣያ ገለ ኢልኒ ማለት እዩ። ሕጂ ንዓ ርእየያ። ዳሕራይ ግን ሰብኣይ ኣስመራ ክኸይድ እየ ኢሉ ምስ ገሸ ክጽበዮ ዓቕሊ ኣይገበርኩን። መኪና ተኻርየ መጽየ፣ ብሓደ ብራንዳ ለሚነ ኣብኡ ኮፍ ኢለ ማለት እዩ። ሕጂ እቲ ስራሕ ባዕለይ ክጅምሮ መሪጸ። ኣብቲ መጀመርያ ከዓኒ ክልተ ሰባት ሓንቲ መዓልቲ 2 ቅርሽን ፈረቓን ረኺበ ውዒለ፣ ንጽባሒቲ እውን 2 ቅርሽን ፈረቓን ረኺበ ውዒለ። ሕጂ ኣብ ሳልሳይ መዓልቲ እንታይ እዩ ዝመጽእ? ግዜ ናይ ደርጊ እዩ ነሩ። እዞም ወተሃደራት ደርጊ ሽዑ ቴንዳ እዮም ዝኽደኑ ነሮም፣ ሚኒታሪ ነበሮምን። ሓደ ኣምሓራይ ይመጽእ እሞ ቴንዳ ሒዝዋ መጽእ፣ "ትሰፍያ ዲኻ?" ብለኒ። "ይሰፍያ ወይ?" ኢለዮ። ኣነ በየን ከም ትቕደድ እንታይ ከም ትግበር ኣይፈልጣን እየን ማለት እዩ። ሓራይ ኢልኒ፣ ሂብኒ ማለት እዩ። ተቐቢለዮ፣ ተሰማሚዐዮ፣ ዋጋ ከይዱ። ጽባሕ ፋዱስ ክመጽእ ኢልኒ። በዛ ተቐቢለዮ፣ ፈቲሐያ እታ ቴንዳ። በየን ከም ትቕደድ እንታይ ከም ትግበር ግን ኣይፈልጣን እየን። ሕጂ ኣብቲ እንዳ ጥዑማይ ገለ ዝበሃሉ ኣለዉ፣ ስረ ገለ መለ ዝሰርሑን፣ ናብኦም ከይደ ነታ ቴንዳ ኣብቲ ቦታ ገዲፈያ ማለት እዩ። ኣጋጣሚ ከዓ እሱ ክቐድድ ጸኒሕኒ። ክንደይ ይገብር ኣሎ፣ ካበይ ናበይ እንታይ ይገብር ኣሎ፣ ስቕ ኢለ ተዓዚበዮ ሰለስተ ስረ ስጋብ ዝውድእ። ዳሕራይ እሱ ምስ ወደአ እሞ ሰብ ኣለኒ በዚኣ ከይደ ኢለ፣ ከይደ ከምታ እሱ ዝገብራ ዝነበረ ስኢለ ሰሪሐያ ማለት እዩ። ሕጂ ኣብዚ ፋልማይ ኣብዚ ናይ ጁባ ከም ተላማዲ ኣብያሓኒ ነራ፣ ስረይ ፈቲሐ ንቐድምታ ስረይ ዕርየ ንዓኣ ሰሪሐያ ማለት እዩ። ሕጂ እታ ንካምቻ ትኸውን ግን ሰለስተ ኣንጎላ እታ ጨርቂ። ነዚኣ እንታይ ክገብራ ኣለኒ ኢለ ሓሲበ፣ ዳሕራይ ሓደ ወዲ ሓወቦና ነሩ እዚኣ ቅደደለይ ኢለዮ። ትማሊ ትማሊ ገንዘብ ከፊልካ ኣቲኻ ክትመሃርሲ ሕጂ ክትሰፊ ጀሚርካ? ናይ ሰብ ንብረት ከተበላሽ ኢልኒ። ደሓን ቅደደለይ ጥራይ ኢለዮ። ቀዲድለይ ከመይ ከም ዝገብራ ደሎ ርእየዮ። ከይደ ነዛ ካምቻይ ፍትሕ ፍትሕ ኣቢለ ሰፍየያ፣ ንዓኣ ከዓ ከምኣ ገይረ ሰፍየያ ማለት እዩ። ምስ ተኸደንኳ ኣብዚ ጸቢባህኒ ወሽመጥ የእትየላ ብክልቲኡ ፈቲሐ። ልክዕ ወዲአያ ድሕሪ 10 ደቂቕ እቲ ዋናኣ መጺኡ። ሰፊኻያ ዶ ኢልኒ። እወ ሰፍየያ። ክዕቅና ኢልኒ። ኣብዚ ግዜ እዚ ሕጂ ማራ ፍርሂ ተሰሚዕኒ። ምኽንያቱ ዝኾነ ሰብ ሲቪል ተኾይኑ ክረዳዳኣካ ክእል እዩ። እዚ ግን ማራ ፈሪሐያ። እሱ ግን ደሓን ካብቶም ቁሩብ ክስታይ ዝኾነ ኦሮሞ ዓይነት እዩ። የእትይዋ፣ ጽቡቕ ኣላ፣ ጽቡቕ ኣላ፣ ጽባሕ ክልተ ሒዘልካ ክመጽእ ኢልኒ። ንጽባሒቱ ክልተ ሒዝለይ መጺኡ ማለት እዩ። ብኸምዚ ጀመርኮ እቲ ክዳን። ሕጂ ምስ ሓጺን ከ? ምስ ሓጺን? ሓጺን መዓስ ኢኻ ተላሚድካ? ተላሊኻ እንታይ እንታይ ሰሪሕካ ኣለኻ? ምስ ሓጺን ሕጂ ኣነ ካብ መዓስ እየ ጀሚረዮ? ካብ 84 ከባቢ እየ ጀሚረዮ ማለት እዩ። ሕጂ ኣብቲ ግዜ እቲ ኣቦይ ከም ዝበልኩኻ ሞያ ድልየት ስለ ዝነበሮ ራድዮታት ከዕሪ ኢሉ ኣብ ሓደ ኣብ መንደፈራ እንዳ ጽገና ኣእትዩኒ ማለት እዩ። ኣብኡ ዓመት ሰሪሐ። ብድሕሪኡ ምስ ረኣየኒ ጽቡቕ እዩ። መጺኡ ነቲ ሰብኣይ ሓቲትዎ ከመይ ኣሎ ኢልዎ። ጽቡቕ ኣሎ ኢልዎ። ኸላስ በል ካልእ ሰራሕተኛ ድለ ኣነ ንዝወስዶ ኢልዎ ወሲድዎ ማለት እዩ። ሕጂ ኣብ ገዛ ኮይነ ምጽጋን ጀሚረ። ጽቡቕ ይኸይድ ነረ። ዳሕራይ ሓሲቡ ከኣ ገራጅ እውን ክትመሃር ኣለካ ኢልኒ ከኣ። ሕጂ ኣብ ገራጅ የእትዩኒ፣ ግን ግዜ ኣነ ኣብኡ ክበልዕ ኣይደለኹን። ን2 ዓመት 3 ዓመት እዮም ዝወስዱልካ ንሳቶም። እታ ገራጅ ሒዘያ ጽቡቕ መጀመሪ 2-3 ወርሒ ምስ ጀመርኩ ኣብቶም ደገ ደገ ኮይኖም ዝሰርሑ ምስኦም ክሰርሕ መሪጸ ማለት እዩ። ምኽንያቱ እቶም ናይ ደገ ቀጥታ እዮም ዝምህሩኻ። ስለ ደጸግሞም ወላ ንዓኻ ክምህሩኻ እንተ ዘይደለዩ ስለ ደጸግሞም ክኣስሩ ክፈትሑ ምስኦም ኢኻ ዘለኻ ማለት እዩ። ኣብ ገራጅ ግን ሓንቲ ነገር ተደልዮም ይልእኩኻ፣ ምስጢርሲ ይዕቅቡ እዮም ማራ። ነዚ ስለ ዘይተቐበልኩ ኣነ ብደገ ደገ ለሚደ ዳርጋ ካብ 88፣ 87 ኣብ ሓጺን ጽቡቕ ክእለት ኣምጺኤ ማለት እዩ። ሕጂ ድምር እኩብ እዩ። ድምር እኩብ እዩ። ናብታ መጎጎ በል ክንምለስ። ክሳብ ሕጂ ኣብ ምርኢት ኤግዚቢሽን ኣቕሪብካያ ኣለኻ። ናብ ዋንነት ዝምልከት ከኣ እቲ መሰል ንብረት ኣእምሮ ዝበሃል ሊቸንሳ ዝምልከት ብዓቢኡ ድማ ናይ ምዝርጋሕ መደባት ከም ኣገደሲ ነጥቢ ከነቕርቦ። ክሳብ ሕጂ ሓደ ስለምንታይ እዚ ምህዞ እዚ ናብ ህዝቢ ቀሪቡ፣ ድሕሪኡ እንታይ ጌርካ ኣለኻ ጻዕርታት ዋንነት ናይ ኣእምሮ ንምሓዝ ብዓቢኡ ምስኡ ተኣሳሲሩ ዝኸይድ ናይ ኣብ ተጠቃምነት ምውዓል እንዲ ከመይ ከመይ ኣሎ እዚ ንጥፈታትከ? ብዛዕባ እቲ ካብኡ ጀሚራ ስጋብ ሕጂ ናይ ምዝርጋሕ መደብ ብዙሕ ግዜ እውን ተዛሪበሉ ነረ፣ ክዝርግሕ ምዃነይ እውን ቃል ኣትየ ነረ ማለት እዩ። ኣጋጣሚ ግን እቲ ናተይ ዓቕሚ ድሩት እዩ። ኣነ እቲ ክዝርግሓ እንድሕር ደኣ ኮይነ መወልቲ ክረክብ ጥራይ እዩ ዘለኒ ማለት እዩ። ሓደ ኣብቲ ማሕበር ምስ ኣተና እንታይ እዩ ነሩ እቲ ማሕበር ምውላ ክምውሉና ከም ምዃኖም ዝኾነ ነገር ንዓና ዘድሊ ከሳልጡልና ምዃኖም ቃል ስለ ዝኣተወልና ኢና ጀሚርና ደኣ እምበር ዳርጋ 3 ዓመትሲ ተቐሚጡ እዩ ነሩ እቲ ዶኩመንት ማለት እዩ። እሳቶም ስለ ዘተባብዑና ግን ሰሪሐያ። ኣብቲ ግዜ እቲ እውን ምስ ገለ ሰባት ተዛሪበ ስለ ዝነበርኩ 50 60 ክንሰርሕ ንኽእል ኢና፣ ጸገም የለን ስለ ዝበሉኒ ኣብ ውሽጢ ሓደ ወርሒ 30 ሓባ ንዕዳጋ ከነውርድ ኢና ዝብል ቃል እውን ኣትየ ነረ ማለት እዩ። ግን እቶም ሰባት ኣብቲ ቃሎም ከኽብሩ ይከኣሉን። ብዝተፈላለየ መንገዲ እውን በቲ ማሕበር ድዩ ብውልቀይ ድዩ ሓሰው ክንብል ጸኒሕና። ምናልባት እቲ ማሕበር ሕጂ ዓቕሚ የብሉን ሓድሽ ብምዃኑ። ግን ሓደ ነገር ከዓ ክገብር ነርዎ፣ ወይ ናብ ዝምልከቶ ኣካል ወይ ከዓ ምስ ኣውፈርቲ ራእሰ ማላውያን ከራኽበና ነርዎ። ኣብዚታት ቁሩብ ድኽመት ናይቲ ማሕበር ስለ ዘሎ ክሰልጠና ኣይከኣለን ማለት እዩ። ሕጂ ዋላ እቲ ስራሕ ኣይውፃእ ንዕዳጋ ደኣ እምበር ዝተፈላለየ መልክዑ ይቕፅል ኣሎ ማለት እዩ። ኣብታ ሓንቲ ክሰርሓ ከለኹ ዝነበረት ሓንቲ ናይ ኤሌክትሪክ እያ ነራ፣ ናይ ሶላር፣ ናይ ፈሓም ተወሲኸንኦ ማለት እዩ። ብጀካ እዚ ከማን ኣብ ሰለስተ ፓርቲ መቒለ፣ እቲ ሰለስተ ፓርቲ ከዓኒ ነፍሲ ወከፉ ሰሰለስተ ፓርቲ ንኡስ ፓርቲ ድሓዘ እዩ ማለት እዩ። ንኣብነት ኣብቲ ቀዳማይ እንታይ ገርና ኢና ኣለና? ኤሌክትሪክ፣ ሶላር፣ ፈሓም ወይ ከዓ ሶላርን ኤሌክትሪክን ማለት እዩ። ኣብቲ ካልኣይ ከዓኒ ንእሽተይ 45 ብ45፣ ዓባይ ማእከለይቲ 52 ብ52፣ እታ ዝዓበየት ከዓኒ 58 ብ58፣ ልክዕ ክንድተን ዓበይቲ መጎጎ ኮይና ኣላ ማለት እዩ። ኣብቲ ሳልሳይ ፓርቲ ከዓኒ እንታይ ገርናየን? ብመልክዕ ፋሚሊ፣ ብመልክዕ ንኡስ ትካል፣ ብመልክዕ ኮላጃትን ገረ የዳልወን ኣለኹ ማለት እዩ። ሕጂ ሳልሳይ ደረጃ ንምንታይ ከምኡ ተደልዩ? ንኣብነት ሓደ ሰብ ቅጫን እንጀራን ጥራይ ኣብ ገዛ ደድልዮ እንድሕር ኮይኑ፣ እታ ገዲድካ ናይ ሕምባሻ ድያ ካልእ ካልእ ነገራት ባስተ ገለ መለ ትሰርሕ ንዕኡ ተድልየንያን ማለት እዩ። ስለዚ እታ ብመልክዕ ፋሚሊ ገርያ ዘለኹ ቅጫን እንጀራን ጥራይ ከም ትሰርሕ ኮይና ተዳልያ ዘላ ማለት እዩ። እታ ብመልክዕ ንኡስ ፋሚሊ ንብላ ዘለና ከዓኒ፣ ንኡስ ትካል ንብላ ዘለና ከዓ ንኣብነት ባስተ፣ ዳቦ ቆሎ፣ ዝተፈላለየ ነገራት ክሰርሑላ ክእሉ እዮም። ተወሳኺ መቑሎታት ኣለዎ ማለት እዩ። እታ ሳልሰይቲ ከዓኒ ንብላ ዘለና በዚ ኮለጃት መጠን ድርያ ዘለኹ ከዓ ሰለስተ መጎጎ ኣብ ርእሲ ርእሲ ኮይነን ከም ሓንቲ መጎጎ ብሓንቲ ዲናሞ ዝሰርሓ እየን ማለት እዩ። ሕጂ እዚአን ኣብ ሓደ ሰዓት እታ ሓንቲ 30 እንድሕር ገሚትናያ፣ እዚኣ እውን 80 90 እንጀራ ኣብ ሓደ ሰዓት ከውፅኣልና ዝኽእላ ማለት እዩ። ሕጂ ኣብቲ ኤሌክትሪክ እንድሕር ርኢና፣ እታ ናይ ቀዳመይቲ ብፋሚሊ ንብላ ዘለና ካብ 100 ዋት ኣይትሓልፍን እያን ማለት እዩ። እታ ናይ ፈሓም ተልና እውን፣ ፈሓም ሕጂ ዘድልየና ንዓና እንታይ? ድኹም ፈሓም፣ እዚ ድጓሓፍ ዘሎ፣ ንዕኡ ክንዲ መሸላ ክንዲ ዓተር ዘሎ ንዕኡ ኣኻኺብካ ሰለስተ ኣርባዕተ ጓህሪ ኣብኡ ገርካ ምዕፃው ጥራይ። ሕጂ ዝኾነ ትኪ ድዩ ሙቐት ንደገ ዝወፅእ የለን፣ ኣብ ውሽጢ እዩ ዑደት ዝገብር እቲ ሙቐት ማለት እዩ። ስለዚ እዚኣ እውን ውፅኢታዊ ትከውን ኢለ ተስፋ ኣለኒ ማለት እዩ። እታ ሳልሰይቲ ዓባይ ንብላ ዘለና ግን ኣብቲ ኤሌክትሪክ ክንድዘን ሕጂ ንጥቀመለን ዘለና ሰለስቲአን መጎጎ ክንዲ ሓንቲ መጎጎ ናይዘን ዘለዋ ሓይሊ ትወስድ ማለት እዩ። ሕጂ ብከምዚ እንዳገበርኩ እቲ ስራሕ ይቕፅል ኣሎ። ትቕፅሎ ኣለኻ። ፅቡቕ። ክሳብ ሕጂ ክንደይ ምርኢት ኤግዚቢሽን ኣቕሪብካ ኣለኻ? ሕጂ ኣብ ኤግዚቢሽን ዳርጋ ጠጠው ኣቢለ እየ ፀኒሐ። ምኽንያቱ ስጋብቲ መዋልዲ ወይ ከዓ ንዕዳጋ ተውርደን እቲ ምህዞን ሰንዓን እውን ሕግታት ናቱ ኣየፍቅደልካን እዩ። ሕጂ ሓደ ነገር ኣብ ፍርያት ክልተ ነገር እንዲኻ ትዕዘብ። ሕጂ ሓደ ንመርኣያ ኢልካ ትሰርሖ ነገር ኣሎ ማለት እዩ። ብዝኾነ ነገር ብዙሕ ወፃኢታት ካይገበርካ ማለት እዩ። እዚአን ግን ኣብ ፍርያት በፂሐን ንዕዳጋ ዝዳለዋ ዘለዋ ስለ ዝኾነ ወይ መዋልህ ትረክብ ኣለካ ወይ ከዓኒ ብዓቕምኻ ክትዝርግሐን ክትክእል ኣለካ። ብድሕሪኡ ትኽስታይ ተብል ማለት እዩ። እቲ ዝተወሃሃደ ኸ ጣውላ፣ ኤሌክትሮኒክ፣ እቲ ናይ ሓፂን ብሓባር ጌርካ ናይ ምስራሕ ፍሉይ ክእለት ከለካ ዶ? ኣሎ። እንታይ እንታይ ኣሎ ደቕረብካ? ሕጂ ንኣብነት እንታይ ክብል ደለ፣ ዝኾነ ማሽን ክሰርሕ ተደለስ መብዛሕትኡ እንታይ ጣውላን፣ ንኣብነት እዛ ኣብ ዛራ ገርያ ዝነበርኩ ካብ ጣውላን ካብ ላሜራን እያ ተሰሪሓ ነራ ማለት እዩ። እዚኣ ሕጂ እንታይ እዩ እቲ ጣውላ ኣብ ምንታይ ኢኻ ትጥቀመሉ? ረስኒ ንምክልኻል ትጥቀመሉ መንገዲ ኣሎ። ካልኣይ እውን ነቲ ቅርፂ ንክሕግዘካ ትገብረሉ ኣሎ። ሳልሳይ እውን ኣብ ወፃኢታት ክሽፍነልካ ምስ ዝኾነ ረስኒ ዘይተኣሳሰር እንድሕር ኮይኑ እቲ ትሰርሖ ዘለካ ማለት እዩ። ሕጂ ንኣሽቱ እቲ ኣነ ዝጥቀመሉ መሳርሒታት እንድሕር ርኢናዮ ብጣውላ እዩ መብዛሕትኡ። ኣብኡ ከም መቑረፂ ኣለኒ። እሞ ኣብ መወዳእታ ካልእ ግዜ ኣብ፣ ምኽንያቱ ገፊሕ እንዲ ተመክሮኻን ክእለትካን፣ ካልእ ግዜ ክንዛረበሉ ኢና። ሎሚ ግን ኣብ ሓፂር ግዜ እንታይ መደብ ኣለካ በጀካ እዛ ዘመናዊት መጎጎ? ሕጂ ኣነ እታ ናይ ዘመናዊት መጎጎ ኣብዚ ቀረባ ግዜ ክሰልጠን ተስፋ ክእል እንዲ ኣለኒ እንዲ በቲ ሓንቲ ሕቶ ኣቕሪብካለይ ነርካ፣ እታ ባይታ እንተትብል ካብ ኣብቲ ማሕበር ወረቐት ተፃሒፍለይ ሓደ እዚ ቲን ናምበር ኣውፅእ ኣለኹ ማለት እዩ። ሕጂ ናይ ዕዳጋ ምዝርጋሕ እዩ ዘሎ። ብድሕሪ እዚኣ ግን ባምቡላ ኣላ፣ ናይ ኢድ ሰብ ማለት እዩ። ኣብነት ካብዚ ቶም ተቐርጹ፣ ካብዚ ቶም ተቐርጹ፣ ካብ ሰለስተ፣ ብሰለስተ ደረጃ ተሰሪሓ፣ ካብ መንኩቦም፣ ካብ ጉንቦ ኢዶም፣ ካብ ብርኪ ኢዶም ዝተቐርጹ ማለት እዩ። እዚኣ ኮምፒውተራይዝድ እያ። ብስርዓት ብማንካ እንጀራ ተብልዖም፣ ገንዘብ ተፍቅዶም፣ መኪና ተዘውሮም፣ ዝኾነ ፍኹስ ፍኹስ ዝበለ ነገር ከዓኒ ኣንጠልጢሎም ክኸዱ ድዮም ወይ ሓፍ ኣቢሎም ክድግፉ ትሕግዞም እያ። እዚኣ ሕጂ ኣብቲ ራድዮ ንማ እውን ተዛሪበላ ነረ፣ ግን ድሕሪ ዘን መጎጎ ፍርያተን ምስ ኣቕረብኩ ናብኣ መደብ ኣለኒ። ከም ካልኣይቲ ብፈኛቱራ፣ እዚ ፈኛቱራታት ኣብዚ ከተማ ዘሎ መብዛሕትኡ ግዜ ጸገማት ናይ ሓመድን ገለን ስለ ዘሎ፣ ንዓ ትኸውን ኢለ ከዓ ስጋብ 60 ሜትሮ ኣትያ ውሽጢ ውሽጢ ብደይ ጸገም ትፍትሽ ሓንቲ ኣብ ምዝዛም በጺሓ ኣላ። ንዓ እውን ከም ካልኣይቲ ሒዘያ ኣለኹ ማለት እዩ። ሳልሰይቲ ከዓ እታ ናይ ማእለማ፣ እታ ማእለማ ካብ ማንዋል ናብ ኤሌክትሪክ ቀይረያ ኣለኹ። እሳ እውን ተዛሪበላ ነረ። ምናልባት ከም ሳልሳይ ከዓ ንዓ መደብ ኣለዋኒ ማለት እዩ። ኦ፣ ዓቢ መደብ እዩ። እሞ ዕዉት መጻኢ ኣሜን። ንምነየልካ መስዑድ። ካልእ ግዜ ተራኺብና ብዝሰፍሐ ምስ ፍርያትካ ክንራኸብ ከኣ ሰብ ተስፋ ኢና። ደጊመ የቐንየልና። ሕራይ የቐንየለይ። ብጣዕሚ እየ ደመስግነኩም ንዓኻን መሳርሕትኻን። ሰላም ቅነ ግበረልና። ዝኸበርኩም ተኸታተልትና፣ ምስ መሃዝን ሰናዕን መስዑድ መሓመድ ስራጅ ዘካየድናዮ ዕላል በዚ ንዛዝም። ከም ሎም ብኻልኦት ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።